ሰላም ዝኸበርኩም ተኸታተልቲ CM ኤክስትራ ሾው፣ ንሎሚ ምስ ቻምፒዮን ኣፍሪቃ ሄኖክ ሙሉብርሃን ዘካየድናዮ ሓጺር ዕላል ብመልክዕ ሕቶን መልስን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዓመተ 2024 ንፈለማ ግዜ ኣብ ደረጃ ወርልድ ቱር ምስ ትነጥፍ ጋንታ ኣስታና ብምዃን ውድድራትካ ዘካየድካላ ዓመት እያ። ኣብዚ ዓመት ድማ ምስዛ ጋንታ ብምዃን ኣብ ዝተፈላለዩ ውድድራት ተሳቲፍካን ዝተፈላለዩ ዓወታትን ኣመዝጊብካ ውድድርካ ዛዚምካ ኣለኻ። ብሓፈሻ ሄኖክ ነዚ ዓመተ ስፖርት ከመይ ይግምግማ? ልክዕ እዩ፣ 2024 ናብ ደረጃ ወርልድ ቱር ዝሳተፍ ጋንታ ኣስታና ዝተጸንበርኩላ ዓመት እያ። ኣብ መፈለምታ ናይ ዓመተ ስፖርት ኣብ ቱር ኣልኡላ ዘጋጠመኒ መስበርቲ ንጽቡቕ ኣጀማምራይ ብኣሉታ ጸሊዎ እዩ። ንሓደ ወርሕን ሰሙንን ዝኣክል ካብ ብሽክለታ ተኣልየ፣ ነቲ ብጽቡቕ ጀሚረዮ ዝነበርኩ ብቕዓት ነጥቢ መቐይሮ ኮይኑኒ እዩ። ካብ ቀጺለ ኣብ ጂሮ ኢጣልያ ዙር ካታሎንያ ተሳቲፈ እየ። ብሓፈሻ ኣብዚ ዓመት ውድድር ኣብቲ ዝበዝሐ ናይ ወርልድ ቱር መለክዒታት ዘሎ ውድድር ብምስታፍ ሰፍ ዘይብል ተመክሮ ደሊበ እየ። እቲ ዝለዓለ ናይ ዓበይቲ ውድድራት ድማ ተኻፊለሉ እየ ይብል። ኣብ ከተማ ኤልዶሬት ኬንያ ኣብ ዝተኻየደ ቻምፒዮን ኣፍሪቃ ንሳልሳይ ግዜኻ ኣከታቲልካ ዘውዲ ቻምፒዮን ኣፍሪቃ ደፊእካ ኢኻ። ኣብዚ ውድድር ክትሳተፍ ምዃንካ ኣብ 0 ሰዓት እዩ ተሓቢሩካ። ነቲ ዘቕረበልካ ሕቶ ከመይ ተቐቢልካዮ? ጋንታኻ ኣስታናኸ ነቲ ኣብ ምዉት ሰዓት ዘቕረበ ሕቶ ሃገራዊት ጋንታ ኤርትራ ከመይ ተቐቢላቶ? ዓመታዊ ናይ ቻምፒዮን ኣፍሪቃ ፕሮግራማት ንጹር ኣይኮነን። ጋንታይ ኣብቲ ውድድር ክሳተፍ ካብ ፈለምኡ ድሌት ነይርዋ እዩ። ሃገራዊ ፌደሬሽን ብሽክለታ ኤርትራ ድማ ብናይ ውሽጢ ሃገር ተቐዳደምቲ ክሳተፉ እዮም ወዲኦሞ ነይሮም። ድሒሮም ግን ኣብቲ ውድድር ንሃገረይ ክውክል ጻውዒት ቀሪቡለይ። ኣብ ውዱእ ሰዓት ድማ ንጋንታ ተሓቢርዋ። ነተን ኣብ ቅድሚት ዝነበራ ክልተ ናይ ክላሲክ ውድድራት ሰሪዞም ድማ ነታ ናይ ከተማ ውድድር ቻምፒዮን ኣፍሪቃ ክሳተፍ ኣፍቂዶም ሰዲዶሙኒ። ኣብታ ናይ ክሮኖሜተር ጸወታ ክጻወት ድሌት ነይርኒ እዩ። ይኹን ግን ድሒሩ ስለ ዝተሓበረ ናብታ ናይ ከተማ ጥራይ ክሳተፍ እየ ናብ ኬንያ ተጓዒዘ። ክልተ ዓበይቲ ናይ ክላሲክ ውድድራት እናሃለውካ ኢኻ ነቶም ጸወታታት ሰሪዝካ ናብ ሃገራዊት ጋንታ ተጸንቢርካ። ንቻምፒዮን ኣፍሪቃ ክትዕወተሉ ማዕረ ክንደይ ርእሰ ምትእምማን ስለ ዝነበረካ ኢኻ ነቲ ውሳነ ወሲድካ? ክብሪ ቻምፒዮን ኣፍሪቃ ንሳልሳይ ዓመተይ ክዕቅቦ ይደሊ ነይረ። ንጋንታይ እውን ነጥቢ የድልያ ነይሩ እዩ። ንኽዕወተሉ ርእሰ ምትእምማን ነይሩ ክብለካ ኣይክእልን እየ። ኣብ ጽቡቕ ቁመና ግን ነይረ እየ ክብለካ ይደፍር። መብዛሕትኦም ኣብ ናይ ደረጃ ወርልድ ቱር ዝነጥፉ ተቐዳደምቲ ኣብ ናይ ኣፍሪቃ ውድድራት ዝሳተፉ ልሙድ ተርእዮ ኣይኮነን፣ ሳሕቲ ዘጋጥም እዩ። ንስኻ ግን ኣብ ደረጃ ወርልድ ቱር እናነጠፍካ ኢኻ ኣብ ኣፍሪቃ ንዝካየዱ ውድድራት ክትሳተፍ ጸኒሕካ። ናይ ወርልድ ቱር ተጻዋታይ ክነስኻ ኣብ ናይ ኣፍሪቃ ውድድራት ምስታፍ ክብርኻ ዘጉድሎ ዶ ኣይኮነን? ቻምፒዮን ኣፍሪቃ ልክዕ እዩ፣ እዚ ናይ ሓደ ኣህጉር ጸወታ እዩ። ነዚ ውድድር ድማ ባዕልኻ ኢኻ ተልዕሎን ተትሕቶን። እቲ ካልእ ጸወታታት ካልእ ክኸውን ይኽእል እዩ፣ እዚ ግን ክብሪ ኣለዎ። ንዓኻ ማለት ኣብ ኣፍሪቃ ቻምፒዮን ኮንካ ናይ ኣህጉርካ ቻምፒዮንነትካ ኣፍልጦ ዝህብ ማልያ ለቢስካ ውድድራትካ ከተካይድ ልዑል ክብሪ እዩ ዝህበካ። ብሓፈሻ ኣብ ከምዚ ዝኣመሰለ ውድድራት ምስታፍ ክብርኻ ዘበርኽ ደኣ እምበር ክብርኻ ዘትሕት ኣይኮነን። ኣብ ናይ ጽርግያ ውድድር ቻምፒዮን ኣፍሪቃ ሃገራዊት ጋንታ ኤርትራ ንዝበዝሐ ሚእታዊት ናይቲ ጸወታ ኣብ ትሕቲ ቁጽጽራ እያ ኣውዒላቶ። ከም ትዕዝብተይ ኣጥቂዕካ ክትዕወተሉ ትኽእል ዝነበረት ውድድር ኮይኑ ይስምዓኒ። ስለምንታይ ኢኻ ንጉጅለ ሒዝካያ ክትውዕል ወሲንካ? እዚኸ ሪስክ ኣይኮነን? ንዓባይ በቲ ዝነበርክዎ ክልቲኡ ንዓይ የርብሓኒ ነይሩ። ኣብ ጎድነይ ዝነበሩ ደቂ ጋንታይ ዘተኣማምን ብቕዓት እዩ ነይርዎም። ኣነ ድማ ነታ ግሩፕ ኣኪበያ ክውዕል፣ ኣብ መወዳእታ ኪሎ ሜተራት ንዝካየድ መጥቃዕትታት ባዕለይ ክሽፍኖ፣ ኣብ መወዳእታ ንዝግበር ቮላታ ድማ ባዕለይ ክገብር እየ መምርሒ ተዋሂቡኒ። ልክዕ ድማ እቲ ኣብ ኣኼባ ናይ ጋንታ ዝተዘራረብናሉ ኣብ ባይታ ክንትርጉሞ ክኢልና። ኣብ ናይ መወዳእታ ኪሎ ሜተራት ብዙሕ መጥቃዕትታት ይካየድ ነይሩ። ካብታ ዓባይ ጉጅለ ነጥቢ ድማ ናብታ ዝሃደመት ግሩፖ ተሓዊሰ። በታ ዝነበርኩዋ ድማ ነታ ቮላታ ጀሚረያ ማለት እዩ። ንዝሓለፉ ሰለስተ ዓመታት ዘውዲ ቻምፒዮን ኣፍሪቃ ዝደፋእካ ናይ ፈለማ ተቐዳዳማይ ኢኻ። እዚ ክብረ ወሰን እዚ ነቲ ኣቐዲምካ ከተካይዶ ዝጸናሕካ ጻዕርታት እንታይ ትርጉም እዩ ዝህቦ? ንቐጻሊኸ እንታይ ሓላፍነት እዩ ከሰክመካ? ንሰለስተ ዓመታት ኣከታቲለ ነዚ ክብሪ ክበቅዕ ቀሊል ኣይኮነን። ልክዕ ሎሚ ዓመት ንሳልሳይ ግዜ ክዕወተሉ ድሌት ነይሩኒ እዩ። ፈጣሪ ሓጊዙኒ ድማ ንሳልሳይ ዓመተይ ወሲደያ። ኣብ መጻኢ ድማ ከምዚ ናተይ ዝተረፉ ተቐዳደምቲ ታሪኽ ክሰርሑ እየ ዝምነ። ጋንታኻ ኣብ ወሳኒ መድረኽ እያ ናብ ቻምፒዮን ኣፍሪቃ ክትከይድ ፈቒዳትልካ። ንዓኣ እውን ነጥቢ የገድሳ ነይሩ እዩ። ቻምፒዮን ኣፍሪቃ ምስ ኮንካ ዝሃበትካ ግብረ መልሲ ከመይ ነይሩ? ጋንታይ ነቲ ውድድር ብቐጥታ እዮም ተኸታቲሎሞ። ሓላፊ ናይ ጋንታና ኣሌክሳንደር ቪኖኩሮቭ ቀዲሙ ናይ እንቋዕ ሓጎሰካ መልእኽቲ ሰዲዱለይ። እቲ ዝረኸብክዎ ውጽኢት ነታ ጋንታ ዓቢ ሓገዝ እዩ ነይሩ። ብዓወተይ ዝተሓጎሱ ኩሎም ሓለፍቲ ጋንታና ድማ ኩሎም ናይ ዮሃና መልእኽቶም ሰዲዶምለይ እዮም። ቅድሚ መርሃዊ ቅዱስ ኣብ ኣስታና ተጠርኒፉ ዝነበረ ኤርትራዊ ተቐዳዳማይ ንስኻ ናይ ፈለማ ኤርትራዊ ኣባል ኣስታና ኣይኮንካን። እታ ጋንታ ኣብ ኤርትራውያን ተቐዳደምቲ ዘለዋ ኣጠማምታ ከመይ ትርእዮ? እቲ ሕቶ ናይ ዕድል ምርካብ እዩ። ዝኾነ ኤርትራዊ ዕድል እንተረኺቡ ጋንታ ዘይረኽበሉ ኣብነት የለን። ስለዚ ነቲ ካባና ዝድለ ንተቐዳደምታ ዕድል ምሃብ ጥራይ እዩ። ኣብ ቻምፒዮን ኣፍሪቃ ካብ ዝተሳተፉ ሃገራዊት ጋንታ ኤርትራ ብዘይካኻ መብዛሕትኦም መንእሰያት ኣብ ውሽጢ ሃገር ዝወዳደሩ ተቐዳደምቲ እዮም። እዞም ተቐዳደምቲ ኣብ ቻምፒዮን ኣፍሪቃ ዘርኣይዎ ቁመና ከመይ ትገልጾ? ኣብዚ ናታትኩም ደረጃ ንኽበጽሑ ኸ እንታይ ስራሕ ክጽበዮም? ናይ ውሽጢ ዓዲ ብሓፈሻ ብፍላይ ድማ ኣብ ቻምፒዮን ኣፍሪቃ ምሳይ ኣብ ጎነይ ዝነበሩ ተቐዳደምቲ ኣዝዮም ንፉዓት እዮም። ተካእቲ እውን እዮም። ከምቲ ኣቐዲመ ዝበልኩኻ እቲ ዕድል እንተ ደኣ ተኸፊትሎም ሰናፍ ዝበሃል ተቐዳዳሚ የለን በሃሊ እየ። ካብኦም ዝድለ ጻዕሪ እዩ። እቲ ዕድል ኣብ ሰዓቱ እንተረኺቦሞ ኸኣ ተስፋ ይገብር ኣብዚ ናትና ደረጃ ዘይበጽሕሉ ምኽንያት የለን። ተቐዳደምትና ናይ ፕሮፌሽናል ዕድል ንኽረኽቡ ናይ ግድን ዲና ንማሕበር ቅድድም ብሽክለታ ዓለም UCI ክንጽበ? ብውልቅና ተቐዳደምትና ናይ ፕሮፌሽናል ዕድል ክረኽብሉ ዝኽእሉ ባይታ ንምፍጣር ከም ሃገርን ክንገብሮ ዘለና ነገር ኣሎ ዶ? ልክዕ እዩ። ነቲ ብUCI ዝመጽእ ዕድል ጥራይ ክንጽበ የብልናን። ኣብ ኣፍሪቃ ኣብ ዝካየዱ ውድድራት ብሉጽ ደረጃታት እንተ ደኣ መዝጊብካ ናብ ፕሮፌሽናል ደረጃ ዘይሰግረሉ መንገዲ የለን። ናብ ኮንቲኔንታል ዝመጽእ ዕድላት ክኽፈተሎም ጥራይ እዩ ዘለዎ። ልክዕ ኣብ ሰዓቱ ናብቲ ደረጃ ከይዶም ብመንገዲ ኮንቲኔንታል ናብቲ ደረጃ ክድይቡ ጸገም ዝበሃል የብሉን። ብUCI ጥራይ ዝመጽእ ዕድል ነቲ ዕድል ጸቢብ እዩ ዝገብሮ። ክልተ ሰለስተ ሰብ ጥራይ እዮም ንዓመት ዝህቡ። ስለዚ እቶም ተካእቲ ኣብ ናይ ኮንቲኔንታል ክሳተፉ ዕድል እንተረኺቦም እቲ መገዲ ሓጺር እዩ። ኣብ ዝሓለፉ ክልተ ዓመታት ኣብ ጂሮ ዲ ኢጣልያ ኢና ኣብ ናይ ግራንድ ቱር ክትሳተፍ ርኢናካ። ዝቕጽል ዓመት ስፖርት ኪኖ ጂሮ ዲ ኢጣልያ ኣብ ቮላታ ወይ ኣብ ቱር ክንርእየካ ንኽእለሉ ዕድላት ከመይ እዩ ዝመስል? ናተይ ዘሎ ውጥን ኣብ ቱር ዲ ፍራንስ እውን ኣብ ቮላታ እስፓኛ ምስታፍ እዩ። ኣብ ወርሒ 12 ናብ ካምፕ ምስ ተጠርነፍና ምስ ጋንታይ ክንዘራረብ ኢና። ኣብ ቮላታ ወይ ኣብ ቱር ዲ ፍራንስ ክሳተፍ ድሉው እየ። ዝቕጽል ዓመት ስፖርት ድማ ካብቲ ዝነበረኒ ብቕዓት ወሲኸ ብጽቡቕ ጀሚረ ብዓወታት ክዛዝማ በዓል ሙሉእ ተስፋ እየ። ኣብ ዝሓለፉ ክልተ ሰለስተ ዓመታት ኣብ ኣህጉር ኤስያ ኣብ ዝካየዱ ውድድራት ኣድማዒ ኮንካ ክትወጽእ ተዓዚብናካ ኢና። እቲ ምስጢር ዓብላልነትካ ኣብ ኣህጉር ኤስያ እንታይ እዩ? እቲ ምኽንያት ንዓይ ኣይርድኣንን እዩ። ኣብ ኣህጉር ኤስያ ጽቡቕ ዝኾነ ውጽኢት የመዝግብ እየ። ኣብ ኤስያ ዝካየዱ ውድድራት ካብ ናይ ዝሓለፉ ዓመታት ብዝያዳ እናበዝሐ ይመጽእ ኣሎ። ጽቡቕ ውጽኢተይ ኣብ ኤስያ እየ ክብለካ ኣይክእልን እየ። ገለ ደገፍቲ ሄኖክ ናይ ግዜ ተቐዳዳማይ ዝብሉ ኣለዉ፣ ገለ ድማ ሄኖክ ናይ ቅጽበታዊ ውድድር ተቐዳዳማይ ዝብሉ ኣለዉ። ነዞም ክልተ ወገናት እንታይ ኢልካ ምዓረቕካዮም? ንዓባይ ኣብ ጋንታይ ዝወሃበኒ ሓላፍነት ኦልራውንድ ፓንቸር ዝበሃል ተቐዳዳማይ እየ። ንኹሉ ዘማልእ ተቐዳዳማይ ማለት እዩ። ዝያዳ ግን ኣብ ሓጺር ዝቑጽራ ጉጅለ ዝግበር ቅጽበታዊ ውድድር ካብ 50 ክሳብ 60 ተቐዳደምቲ ዝሓዘት ጉጅለ ክገብር ይኽእል እየ። ናይ 5 ክሳብ 6 መድረኻት ኣብ ዘለዎ ውድድር እውን ንብጫ ማልያ ክወዳደር ይኽእል እየ። ኣብ መፋርቕ ወርሒ ታሕሳስ ብኣዳለውቲ ላ ትሮፒካለ ኣሚሳ ቦንጎ ዝዕደል ሽልማት ብሉጽ ተቐዳዳማይ ኣፍሪቃ ክዕደል እዩ። ዝሓለፈ ዓመት ነዚ ሽልማት ንስኻ ኢኻ ተዓዊትካሉ። ሎሚ ዓመት ከ ነዚ ሽልማት ክዕወተሉ ዝኽእሉ ኩሎም ረቋሒታት ኣማሊኤዮም ኣለኹ ዶ ትብል? ኣነ ይኹን ካልእ ኤርትራዊ ነቲ ሽልማት ተዓዊትሉ ንዓይ ኩሉ ሓደ እዩ። ጥራይ ካብ ኤርትራዊ ተቐዳዳማይ ክትወጽእ የብላን። በቲ ዘሎ ረቋሒታት ድማ ካብ ኤርትራዊ ተቐዳዳማይ ትወጽእ ኮይና ኣይትስምዓንን እያ። መብዛሕትኦም ዓበይቲ ተቐዳደምቲ ንክስቶ እናረኣኹ እየ ዓብየ ክብሉ ይስምዑ እዮም። ሄኖክ ከ ናትካ ኣርኣያ ወይ ሞዴል መን እዩ? ካብ ናይ ደገ ኣብ ናይ GC ንኣልቤርቶ ኮንታዶር እየ ዘድንቕ፣ ኣብ ቅጽበታዊ ውድድር ድማ ንማርክ ካቫንዲሽ እየ ዝፈቱ። ሄኖክ ሕጂ ንዕረፍቲ ኢኻ ናብ ሃገርካ ተመሊስካ ዘለኻ። ናይ ዝቕጽል ዓመት ካላንደርካ እንታይ እዩ ዝመስል? ሄኖክ ኣብ 2025 ኣበየናይ ውድድራት ኢና ክንርእዮ? ሕጂ ናይ ፈለማ ውድድራትካ ጥራይ ኢኻ ትንገር። ኣብ ወርሒ መስከረም ናብ ጋንታይ ምስ ተጠርነፍኩ እየ ካላንደረይ ክፈልጥ። ኣብ ፈለማ ግን ኣብ ኣውስትራልያን ወይ ድማ ኣብ ዙር ኣልኡላ ክሳተፍ እዩ መደብ ተታሒዙለይ ዘሎ። ሩበን ኣሞሪም ኣብዘን ዝስዕባ መዓልታት ሓድሽ ዓላሚ ማንቸስተር ዩናይትድ ኮይኑ ክምዘዝ ትጽቢት ከም ዝገበረሉ ጋዜጣ ስካይ ስፖርት ኣቃሊሓ። ዓላሚኣ ንዝነበረ ተን ሃግ ዝሓለፈ ሰሙን ዘባረረት ዩናይትድ ኣብ ልዕሊ እቲ ከም ዝኸፈለቶ ዝግለጽ 10 ሚልዮን ዩሮ፣ 8.67 ሚልዮን ፓውንድ፣ መልቀቂ ዋጋ 1 ሚልዮን ዩሮ፣ 840,000 ፓውንድ ተወሳኺ ከም ዝኸፈለት ይሕበር። ነቶም ኣሞሪም ምስኡ ዝማልኦም ኣባላት ስታፍ ስልጠና ስማዊ ካሕሳ ንምኽፋል እውን ኣብ ምዝራብ ትርከብ። እዚ ፖርቱጋላዊ መንእሰይ ዓላሚ ሓደ ዓመት ናይ ምንዋሕ ኣማራጭ ዘለዎ ናይ ክልተ ዓመትን ፈረቓን ውዕል ክፍርም ትጽቢት ይግበረሉ። እዚ ዓላሚ ትማሊ ኣብ ዝገበሮ ጋዜጣዊ መግለጺ ፕሪምየር ሊግ እንግሊዝ ኩሉ ነገሩ ይፈትዎ እየ፣ ናብ ማን ዩናይትድ ናይ ምኻድ መደብ ከኣ ጽባሕ ድሕሪ ጸወታ ብዝርዝር ክነግረኩም እየ፣ ንሕጂ ግን ናብዛ ናይ ሎሚ ጸወታ ከተኩር ክብል ናይ ፕሪምየር ሊግ እንግሊዝ ምግዓዙ ርጉጽ ዝመስል ዘረባ ኣስሚዑ። ዋላ እኳ ኣብዘን ቀረባ መዓልታት ኣሰልጣኒ ናይዛ ጋንታ ከም ዝኾነ ብወግዒ ክሕበር ምዃኑ እንተተገልጸ፣ ድሕሪ እቲ ኣብዚ ወርሒ ዝካየድ ሃገራዊ ግጥማት ካብ 14 ክሳብ 19 ሕዳር እዩ ስርሑ ክጅምር። 24 ሕዳር ከኣ ነዛ ጋንታ ምስ ኢፕስዊች ታውን ኣብ ተካይዶ ጸወታ ክመርሓ ትጽቢት ይግበር። ኣሰልጣኒ ማን ሲቲ ፔፕ ጓርዲዮላ ብሰንኪ ኣጋጢምዎ ዘሎ ናይ ብርክት ዝበሉ ተጻወትቲ መጉዳእቲ ኣብ ጸገም ወዲቖም ምህላዎም ገሊጹ። ዕዉት ባሎን ዲ'ኦር 2024 ዝኾነ ኣካፋሪ ሮድሪ ብሰሪ ከቢድ መጉዳእቲ ነዛ ወቕቲ ዘይትጥቀመሉ ሲቲ ንኬቨን ደብሮይን እውን ነዊሕ ሳምንቲ ከሲራቶ ትርከብ። ካይል ዎከር፣ ኦስካር ቦብ፣ ጀረሚ ዶኩን ጃክ ግሪሊሽን እውን ብዝተፈላለየ መጉዳእቲ ከሲራቶም ዘላ እያ እዛ ክለብ። ረቡዕ ምሸት ብቶተንሃም 2 ብ1 ኣብ ዝተሳዕረትሉ ናይ ካራባኦ ካፕ ጸወታ ድማ ክልተ ወሰንቲ ተጻወትታ ብመጉዳእቲ ከሲራቶም ኣላ። ማኑኤል ኡካንጂ ቅድሚ ጸወታ ነብሱ ከወዓዒ እንከሎ ብምህሳዩ ክበኩር እንከሎ፣ ሳቪኒዮ ከኣ ኣብ ካልኣይ እብረ ብሰንኪ ናይ ዓንካር ዓንካሪቶ መጉዳእቲ ብባሬላ ተጸይሩ ክወጽእ ተቐሲቡ። ጓርዲዮላ ድሕሪ ጸወታ ኣብ ዝገበሮ ጋዜጣዊ መግለጺ፣ 13 ተጻወትቲ እዮም ዘለዉና፣ ስለዚ ኣብ ከቢድ ጸገም ኢና ዘለና። ኣብ ዝሓለፉ 9 ዓመታት ክንድዚ ብዝሒ መጉዳእቲ ብፍጹም ርኢና ኣይንፈልጥን ኢና። ኣብዚ ጉዳይ እዚ ተጻወትቲ ሓደ ዝላ ንቕድሚት ኣብ ምስጓም ልዕሊ ዝኾነ ግዜ ከኣ ዝያዳ ብሓባር ሰሚሮም ይርከቡ። ኣብዛ ሰሙን ኣብ ሓጺር ናይ ተሃድሶ ግዜ ዝያዳ ክሰርሑ ክፍትኑ እዮም ኢሉ። ቅድሚ ብዛ ወርሒ ዝካየዱ ኣህጉራዊ ግጥማት ሰለስተ ካብ ሜዳ ወጻኢ ዝተፈላለዩ ጸወታታት ዝጽበያ ሲቲ ቀዳም ናብ ቦርንማውዝ ተጓዒዛ ናይ ሊግ ጸወታኣ ከተሰላስል እያ። ሰሉስ ንስፖርቲንግ ብምግጣም ናብ ፖርቱጋል ድሕሪ ምጋሻ ከኣ ቀዳም 10 ሕዳር ናብ ብራይተን ክትጓዓዝ እያ። ናይ ቅድም ኣሰልጣኒ ሊቨርፑል የርገን ክሎፕ ኣብ ፍጻሜ ጸወታ ቻምፒየን ሊግ 2018 ነቲ ጥቃዕ እዩ ዝነበረ እሞ ሳላሕ መጉዳእትን ዘውረደሉ ሰርጂ ራሞስ ነቒፉ። ኣብቲ ኣብ ከተማ ኪየቭ ዩክሬን ዝተኻየደ መዛዘሚ ጸወታ ሪያል ማድሪድ 3 ብ1 ብምዕዋት ዋንጫ ከም ዘልዓለት ይዝከር። ሓለቓ ጋንታ ራሞስ ኣብ ቀዳማይ እብረ ንወሳኒ ተጻዋታይ ሊቨርፑል ሳላሕ ዘውረደሉ መጉዳእቱ ከኣ ሓደ ካብቲ ተዘካሪ ፍጻሜ ናይ ጸወታ እዩ ነይሩ። ኩዕሶ ንምምንጣል ምስ ሳላሕ ዝተራኸበ ራሞስ የማነይቲ ኢድ ናይቲ ግብጻዊ ኣብ ቅልጽሙ ቀርቂሩ ጎቲትዎ ብምውዳቕ እዩ ከቢድ ናይ መንኩብ መጉዳእቲ ወሪዱሉ። ጸወታ ክቕጽል ዘይከኣለ ሳላሕ እናነበዐ ክወጽእ እንከሎ፣ ምውጻእ እዚ ብሉጽ ተጻዋታይ ከኣ ንማድሪድ ዘርብሕ ነይሩ። ድሕሪ ጸወታ ንራሞስ ጨካን ብምባል ወቒስዎ ዝነበረ ክሎፕ ድሕሪ 6 ዓመታት እውን ብዝተፈላለየ መልክዑ ክነቕፎ ተሰሚዑ። እዚ ጀርመናዊ ናይ ቅድም ዓላሚ ራሞስ ግና ብሓቂ ጥዑይ ሰብ ድዩ ክብል እዩ ንራሞስ ወዲ ጋንትኡ ምስ ዝነበረ ቶኒ ክሮስ ኣብ ዝገበሮ ዕላል ዘረብኡ ዝጅምር። ንሱ ደስ ዝብለኒ ተጻዋታይ ኣይኮነን፣ ኣረሜናዊ ተግባር እዩ ገይሩ። ብልክዕ እሞ ንሳላሕ ኣብ መንኩቡ ጸገም ከምጽኣሉ ኣቐዲሙ ክፈልጥ ኣይክእልን እዩ። እንተኾነ ኩልና ንፈልጦ ኢና፣ ነዚ ፍጻሜ እዚ ብሓጎስ እዩ ተቐቢልዎ። ኩነተ ኣእምሮኡ ብፍጹም ክርድኣኒ ኣይክእልን እዩ። ከምኡ ዓይነት ተጻዋታይ ኣይነበሩንን፣ እንተዝነብሩኒ ከኣ ብርግጽ መባረርክዎም ኢሉ። ካብ 2014 ክሳብ 2021 ምስ ራሞስ ኣብ ማድሪድ ዝተጻወተ ክሮስ፣ የርገን ክሎፕ ንዘቕረቦ ነቐፌታ ራሞስ ኣዝዩ ንፉዕ ወዲ ጋንታ እዩ ነይሩ ክብል እዩ መሊስሉ። ክሎፕ ድማ ኣነ ስለ ዘይፈትዎ ዘገድስ ኣይኮነን፣ ናይ ማእከል ተኸላኸልቲ ግና ኣብ ከምዚ ተግባራት ክሳተፉ ከም ዘይብሎም እየ ኩሉ ግዜ ዝዛረብ ክብል ግብረ መልሲ ሂቡ። ካብ 2015 ክሳብ 2024 9 ዓመታት ንሊቨርፑል ዝዓለመ ክሎፕ ድሕሪ ምዝዛም ዝሓለፈ ወቕቲ ሓይለይ ጸንቂቐ ብምባል ካብ መዝነቱ ከም ዝሰኣለ ይዝከር። ዝሓለፈ ወርሒ ከኣ ሓላፊ ኩዕሶ እግሪ ክለብ ሬድ ቡል ኮይኑ ተመዚዙ። ደገፍቲ ናይ ቅድም ክለባት ቦሩስያ ዶርትመንት ወይምንን ግዳይ ተሓጎሱን። ኣብዚ እዋን ከኣ ንናይ ቅድም ክለባተይ ይፈትወን እየ። እንተኾነ ኩሉ ሰብ ንክሕጎስ እንታይ ክሰርሕ ከም ዘለዎ ኣይፈለጥኩን ክብል ንውሳንኡ መከላኸሊ ዝኸውን ሓሳብ ሂቡ። ክቡራት ተኸታተልቲ፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም። ኣንበሳ ቢኒ በዓል ስረ፣ ኣንበሳ፣ ኣንበሳ ቢኒ በዓል ስረ፣ ኣንበሳ፣ ኣንበሳ ቢኒ በዓል ስረ፣ ኣንበሳ።